ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ከም ልሙድ ንሎሚ እውን ኣገደስቲ እዮም ዝበልናዮም ክልተ እዋናውያን ኣርእስትታት ሒዝናልኩም ቀሪብና ኣለና። ኣብ ናይ ሎማዓንቲ ርእስትና፣ እቲ ቀዳማይ ኣብ ሚግራሾንስቨርከት ሎማዓንቲ ዝወጸ ሓበሬታ ንኹሎም ኣብ ሽወደን ዝነብሩ ንቕድሚ ሕጂ ውጹ ተባሂሎም ዝነበሩ ተጋሩ፣ ንመንግስቲ ሽወደን ኩሉ ትግራዋይ ኣብ ሽወደን ዘሎ ተነጺጉ ዝነበረ ንኸይምለስ ንግዜኡ ደው ዘብል መምርሒ ኣውጺኡ ሎማዓንቲ ከም ዜና ፈንይዎ ኣሎ። እዚ እንታይ ማለት እዩ? ትሕዝትኡ ኸ እንታይ እዩ? እንታይ ከ ክግበር ኣለዎ? ስለምንታይ ከ ተገይሩ? ክንዛረበሉ ኢና። እቲ ካልኣይ ኣርእስቲ ኸኣ ብጣዕሚ ኣሻቓሊ ኮይኑ ዘሎ ንብዙሓት ስድራ ቤታት፣ ብፍላይ ንኣዝዮም ንኣሽቱ ጨቕላታት ቆልዑ ዝተወልዱ ዘጥቅዕ RS ቫይረስ ዝበሃል ብዛዕባኡ ሓበሬታ ክህልወና እዩ። እንታይ ክግበር ይግባእ? ኣየናይ ምልክታት እዮም ኣስጋእቲ? ብዛዕባኡ ዘሎ ሓበሬታ ከኣኒ ሰብ ፈሊጡ፣ ብፍላይ ሓደሽቲ ንዝተወልዱ ቆልዑት ዘጋጥም ሽግር ክብድ ክብል ስለ ዝኽእል ብዛዕባኡ ምጥንቃቕ ዝብልን ካልእን ሓበሬታ ኣለና። ክልቲኡ እዚ ርእስቲ እዚ ሒዝና ክንቀርብ ኢና። መጀመርያ ናብቲ ቀዳማይ ኣርእስቲ ክንመጽእ ከለና፣ ከም ዝፍለጥ ዞባና ማለት ኤርትራን ኢትዮጵያን ኣብ ኲናት ተኣትዩ፣ ብፍላይ ከኣ ኣብ ትግራይ ኣዝዩ ልዑል ዝኾነ ሰብኣዊ ሽግራት ወሪዱ፣ ብብዝሒ ከኣኒ ሎሚ ሰባት ብመንነቶም ጥራሕ፣ ብመንነቶም ምኽንያት ጥራሕ ኣብ ማእሰርትን ኣብ ሽግርን ዝወድቁሉ ዘለዉ ኩነታት ተፈጢሩ ኣሎ። ኣብ ሽወደን ዝነብሩ ዝነበሩ ተጋሩ ኣብ ዘቕርብዎ ሕቶታት ዑቕባ ብብዝሒ ዝወሃብ ዝነበረ መልሲ፣ ወላ እኳ ንትግራይ ክንመልሰካ እንተደይከኣልና፣ ንኣዲስ ኣበባ ክንመልሰካ ንኽእል ኢና፣ ኣዲስ ኣበባ ውሑስ እዩ፣ ክትነብር ትኽእል ኢኻ ዝብል መልሲ እዩ ነይሩ። ሕጂ ግን ኣብ ድሒሩ ዝወጸ ሪፖርትታትን ኣብ ኣዲስ ኣበባ ዝግበር ዘሎ ጃምላዊ ማእሰርቲ ናይ ተጋሩን ብዓለም ለኻዊ ትካላትን ብናይ ሜድያ ትካላትን ድሕሪ ሓበሬታ ምውጽኡ፣ ሚግራሾንስቨርከት ኩሉ ናብ ኣዲስ ኣበባ ይውጻእ ተባሂሉ ዝነበረ ትግራዋይ እንድሕር ደኣ ናብ ኣዲስ ኣበባ ተመሊሱ፣ ከምቲ ኩሉ ካልእ ማእሰርቲ ዘጋጥሞ ዘሎ ማእሰርቲ ከጋጥሞ ስለ ዝኽእል፣ ብዘርኡ ምኽንያት፣ ኤትኒክ ፕሮፋይሊንግ ኢሎም ኣስፊሮሞ ኣለዉ፣ ብዘርኡ ምኽንያት ኣድልዎ ክፍጸሞ ስለ ዝኾነ ንኸይምለሱ ንግዜኡ ደው ይበል። እቲ ኩነታት ናበይ ከም ዝውዳእ፣ ናበይ ከም ዝምዕብል ስለ ዘይፍለጥ፣ ኩሎም ናብኡ ውጹ ተባሂሎም ዝነበሩ ተጋሩ ጉዳዮም ደው ክብል ተባሂሉ መምርሒ ተመሓላሊፉ ኣሎ። ኣብ ዜናታት ከኣ ሎሚ ተፈልዩ ኣሎ፣ ተገሊጹ ኣሎ። እዚ ሎሚ ተገሊጹ ዘሎ፣ እቲ ሓላፊ ካርል ቤክሲሎስ ከም ዝበሎ፣ ንሕና እዞም ሰባት እዚኦም ክንደይ ምዃኖምን ኣብዚ ዝሓለፈ እዋናት ዝምዕብል ዘሎ ብሃገር ኣብ ኢትዮጵያ ኣብ ልዕሊ ተጋሩ ዝፍጸም ዘሎ በደል ኣብ ግምት ኣእቲና ነቲ ውሳኔ ንግዜኡ ደው ኣቢልና ኣለና ክብል ናይ ሕጊ ሓላፊ ዝኾነ ካርል ቤክሲሊዮስ ገሊጽዎ ኣሎ። እሱ እንታይ እዩ ዝብል ኣብቲ ተዋሂቡ ዘሎ ኩነታት፣ ድሕሪ እቲ ኣብ ኢትዮጵያ ዝተኣወጀ ናይ ህጹጽ ግዜ ኣዋጅ፣ ኣዝዩ ብዝሒ ዘለዎ ሰብ ብመንነቱ ተመርኪሱ ይእሰርን ይጠፍእን ስለ ዘሎ፣ እዚ ማለት ከኣኒ ክንደይ ዝኾኑ ሰባት ንሕና ካብቶም ነጺግናዮም ዝነበርና ኢትዮጵያውያን ተጋሩ ምዃኖም ብሕጂ ነጻርዮ ነገር እኳ እንተኾነ፣ ከባቢ 400 ዝኸውን ጉዳያት ግን ውጹ ተባሂሉ ዘሎ ጉዳይ ናይ ኢትዮጵያውያን ብሓፈሻ ስለ ዘሎ፣ መን ካበይ እዩ ከኣ ስለ ዘይንፈልጥ ብልክዕ ክንድዚኦም ክንብል ኣይንኽእልን። ግን ኩሎም ተጋሩ ኣብ ሽወደን ዝነብሩ እሞ ውጹ ተባሂሎም ዝነበሩ ጉዳዮም ንኽውንዘፍ ምዃኑ፣ ደው ክብል ምዃኑ፣ እቲ ናይ ምስጓግ ስጉምቲ ደው ክብል ምዃኑ ተሓቢሩ ኣሎ። ኣብዚ እቲ ኣገዳሲ ነጥቢ ክግበር ዘለዎ እንታይ እዩ? ሓደ መንግስቲ ባዕሉ ርእዩ ነቲ ጉዳይ ስሒቡ ደው ኣቢልናዮ ኣለና ኢሉ ደብዳበ ስጋዕ ኮንታክት ዝገብረካ ምጽባይ፣ በቲ ካልኣይ ሸነኽ ከኣኒ ኣብ ከምዚ ኩነታት ዘለኻዮ ኮይኑ፣ ሓደ ናይ ኣተገባብራ ዕንቅፋት ዝበሃል ኣሎ፣ which is verkställighetshinder። እቲ ውሳኔ ክትግበር ኣይክእልን እዩ። ባዕልኹም ብዘውጻእኹሞ ሓበሬታ ኩሉ ደው ኢሉ ስለ ዘሎ፣ ጉዳየይ መሊስኩም ረኣዩለይ ኢልካ ምእታው የድሊ። ምኽንያቱ ዝተኸፍተ ፋይል እንተዘይብልካ፣ ባዕሎም ስጋዕ ስሒቦም ከፊቶም ኣጻርዮም ዝገብርዎ ግዜ እንተኸይዱ፣ እዚ ተባሂሉ ዘሎ ከኣ ንግዜኡ ስለ ዝኾነ፣ እዚ ንግዜኡ እዚ ከኣ ስጋዕ መዓስ ምዃኑ ስለ ዘይፍለጥ፣ ጉዳይካ ብኸምኡ ወይ ከኣ ኦምፕሩቭኒንግ ይበሃል፣ ከም ብሓድሽ ረኣዩለይ፣ በዚ ዘሎ ሕጂ ሓበሬታ ምርኩስ ጌርኩም ኢልካ ከኣ ኣእቲኻ ነቲ ዝኸይድ ዘሎ ሽግራት ናብኡ ግዳይ ከይትኸውን እሞ፣ እቲ ዝግብኣካ ፕሮቴክሽን ረኺብካ ብውሑስ ህይወትካ ክትመርሕ ምእንቲ ክግበሩ ዘለዎም ነገራት ሓደን ክልተን ክንብል ኢና። ገለ ሰባት ዝኸይድ ዓይነት መስርሕ ዘለዎ ጉዳይ እንተለኩም፣ ጠበቓታት እንተለውኹም፣ ነቶም ጠበቓኻትኩም እዚ ጉዳይ እዚ ንኸበራብርዎም፣ በዚ ገይሮም ንኸብጽሑሎምን እቲ ዘሎ ሓድሽ ምዕባለታት ኣልዒልኩም ምዝርራብ የድሊ። ኣብዚ ከይጠቐስክዎ ክሓልፍ ዘይደሊ፣ ገለ መንእሰያት ዘለውዎን ኣብዚ ዘለዉ ነበርትን ማሕበር ነቲ ስደተኛ ትግራዋይ ከመይ ገይሩ ነዚ ዝመጽእ ዘሎ መምርሒታት ኣብ ጥቕሙ ከውዕሎ ክእል ናይ ሓበሬታ ምልውዋጥ ገይሮሞ ዘለዉ ብጣዕሚ ኣዝዩ ዝነኣድ እዩ። ኣብዚ ልዑል ጻዕሪ ዝገብሩ ዘለዉ ከም ማሕበርን ከም ውልቀ ሰባትን ምስጋና ግብኦም። መብዛሕትኡ ግዜ ንዝመጹ ሓበሬታታት ብግቡእ ሰኣን ምፍላጥ ናብቲ ዘድሊ ስጉምቲ ብዘይምኻድ ብዙሕ ዝተርፍ ነገራት ተስተውዒሉ እዩ። ንኣብነት፣ ኣብዚ ግዜያዊ ኣዋጅ ምስ መጸ፣ ኣብ ውሽጢ 3 ወርሒ ኣመልኪትካ ማለት፣ ሸውዓተ ፋሚሊ ሃለኻ፣ 10 ሃለኻ ከምጹልካ ዝኽእሉሉ ኩነታት ነይሩ። እቲ 3 ወርሒ እንተሓሊፉካ ግን ገዛን ስራሕን ዝብል ነይሩ። እዛ ሓበሬታ እዚኣ ብዘይምፍላጥ ጥራሕ ክንደይ ሓዳር እዩ ኣብ ሽግር ወዲቑ ዘሎ? ክንደይ ስድራ ቤታት እዩ ኣብ ሽግር ወዲቑ ዘሎ? ካብዚ ተመክሮ እዚ ተበጊስና ሕጂ እውን ንኹሉ ነቲ ዝመጽእ ዘሎ ኩነታት ዝርዳእ ዓቕሚ ቋንቋ ሽግር ክህሉ ክእል፣ ካልእ ዝተፈላለየ ምኽንያታት ክህሉ ክእል። መዚ ኩሉ እዚ ምኽንያታት ከምዚ ዓይነት ተጠርኒፉ ሓበሬታ እሞ ኣብ ግዜ ሓበሬታ ብሓንቲ ዋትስኣፕ፣ ብሓንቲ ቫይበር ክትገብሮ ትኽእል ናይ ሓበሬታ ምልውዋጥ ስለ ዘሎ፣ ከምቲ ቅድሚ ሕጂ ዝበልናዮ ናይ ብዙሓት ኣሕዋት ናይ ዝተፈላለየ ማሕበራት ገይሮም ብዛዕባ ስድራ ምጥርናፍን ካልእን ዝገብርዎ ነበሩ። እዚ እውን ከምኡ ተገይሩ እቲ ሓበሬታ ብሓንሳብ ናብ ኩሉ ይባጻሕ ስለ ዘሎ፣ ከም መመላእታ እሞ ዝቕጽል ስጉምቲ እንታይ ይኹን ምስ ተባህለ ኸኣ፣ ብኡ በቲ ማሕበር፣ በቲ ዘለዉ ንጡፋት፣ ብኹሉ ኣብ ከባቢኹም ዘለዉ NGOs ገለ ተሓጊዙ፣ ሰብ ተዓጽዩ ወላ ሓንቲ ፋይል ዝኸይድ ዘይብሉ ከባራብሮን ጉዳየይ መሊስኩም ክትርእዩለይ ኢሉ ከእትዎን ጽቡቕ እዩ። ምኽንያቱ እቲ ሓላፊ ባዕሉ ከም ዝብሎ ዘሎ፣ መን እዩ ትግራዋይ፣ መን እዩ ዘይትግራዋይ ኣብቲ ውሽጢ ጉዳይ ኣቲኻ ኢኻ ትርእዮ እምበር፣ ከም ኢትዮጵያዊ ጥራሕ ስለ ንፈልጦ፣ ሕጂ ክንድዚ ሰብ እዮም ክንብል ኣይንኽእልን፣ ግን ንዕኡ ከነጻርዮ ኢና፣ ክንሪኦ ኢና እዩ ዝብል ዘሎ። ስለዚ እሶም ሪኦም ባዕሎም ስጋዕ ስጉምቲ ዝወስዱ ካብ ምጽባይ፣ ባዕልኻ እውን ኣምጺኻ ስሂብካ ነቲ ጉዳይ ምቅልጣፍ ኣገዳሲ ኮይኑ ይስምዓና። እግረ መንገድና ክንመክር ንፈቱ። እዚ ድሕሪ ምባል፣ ኣብቲ ዝኸይድ መስርሕ፣ እዚ ተባሂሉ ዘሎ ግዝያዊ እዩ ማለት፣ እቲ ኩነታት ናይ ኢትዮጵያ ናበይ ገጹ ይምዕብል ስለ ዘይፍለጥ፣ እሞ ኸኣ ምዕራብ ዓለም ከኣ ዋሕዚ ስደተኛታት ስለ ዘስግኦም፣ ብዝኾነ መንገዲ ከመይ ገይሩ እቲ ዘሎ ሽግር ኮንተይን ተገይሩ ፍታሕ ይመጽእ ኣብ ምንዳይ ስለ ዝርከቡ፣ ምናልባት ሕጂ እቲ ዝዓበየ ፖዘቲቭ ነገር ካብዚ ጉዳይ ናይ ሎማዓንቲ፣ ሰባት ህይወቶም ኣብ ሓደጋ ክኣትውሉ ዝኽእሉ ስጉምቲ ደው ኢሉ ኣሎ ማለት እዩ። ኩላትና ከም ንርድኦ፣ ኣብዚ ዘሎ ኩነታት ሕጂ ብብዝሒ ብመንነቶም ጥራሕ ኣብ ኣዲስ ኣበባ ዝእሰሩሉ ዘለዉ ኩነታት ከሎ፣ ካብዚ ውጻእ ኢሎም ናብኡ ክመልሱኻ እንታይ ከም ዘጋጥም፣ ቅድሚ ሕጂ ካብ ስዑዲ ዓረብ ዝተመለሱ ዘጋጠሞም ሽግራት ኣብ ግምት ኣእቲኻ፣ እዚ ዓቢ እፎይታ ስለ ዝኾነ፣ ነቶም ኣብ ሻቕሎትን ስንባደን ዝነበሩ ኣሕዋት እንቋዕ እዚ ኣርኣዮሞ፣ ካብዚ ኸኣ ነቲ ዝቕጽል ከምቲ ኩሉ መሰሉ ተጋሂሱ ኣብዚ መጺኡ ዕቑባ ረኺቡ ዝነብር ዘሎ፣ ኣትሊስት እቲ ሃገርካ ሰላም ኮይኑ፣ ህዝብኻ ሰላም ኮይኑ፣ ዝሓሸ ኩነታት ስጋዕ ዝመጽእ፣ ከም ሰብ ህይወትካ ክትዕቆብ፣ ኣብ ውሑስ ቦታ ከም ኩሉ ሰብኣዊ መሰልካ ተኸቢሩ ክትነብር፣ እዚ ቀዳማይ ኣፍደገ ዝኸፍት ስለ ዝኾነ፣ ነቲ ብዋጋ ናይቲ ኣብ ሃገር ዝብደል ዘሎ፣ ብዋጋ ናይቲ ኣብ ሃገር ስቓይ ዝበጽሖ ዘሎ ሕብረተሰብካ ዝመጽእ ዘሎ ብምዃኑ፣ ድምጺ ናይቲ ዝሳቐ ዘሎ እንዳስማዕካ፣ እስኻ እውን ካብ ስቓይ ክትድሕን ብምብቃዕካ፣ እንቋዕ ሓጎሰኩም እንዳበልኩ፣ እቲ ክግበር ዘለዎ ክትገብሩ እግረ መንገደይ ይመክር። እዚ ድሕሪ ምባል፣ ናብቲ ካልኣይ ኣርእስቲ ቀሪብናዮ ዘለና ክንከይድ ከለና፣ ኣብ ምሉእ ኣብ ሽወደን ሓበሬታ ዝወሃበሉ ብዛዕባ ናይ ጥዕና ኩነታት 1177 ዝበሃል ኣሎ። ኣብኡ ወጺኡ ዘሎ ሓበሬታ ብዛዕባ RS ቫይረስ ዝበሃል፣ ብዛዕባ ናይ ምስትንፋስ ዝተኣሳሰረ ቫይረስ ኮይኑ፣ ብፍላይ እዚ ቫይረስ እዚ ቁሩብ ኣሸጋሪ ዝገብሮ ንንኣሽቱ ቆልዑት፣ ብፍላይ ንሓደሽቲ ዝተወለዱን ትሕቲ 1 ዓመት ዘለዉ ቆልዑትን ዕርዩ የጥቅዖም ስለ ዘሎ፣ እዚ ከኣኒ ብጣዕሚ እቲ ኢንፌክሽኑ ብዓይኒ፣ ብኣፍ፣ ብዝኾነ ብምሓዝ ስለ ዝመሓላለፍ ዘሎ፣ ነዚ ክንጥንቀቕን ክግበር ዝግባእ ነገራትን ተዘርዚሩ ቀሪቡ ኣሎ። ከምቲ ልሙድ ሊንክ ብታሕቲ ንገብር፣ እቲ ሊንክ ቤሎ ትብሉና ኣለኹም። እታ ሓንቲ ተሪፋ ደላ በቲ ኮምፒውተር ወወፂእና ኣብቲ ሊንክ ባዕልና ጠዊቕናልኩም ክንምለስ ማለት እዩ። እቲ ሊንክ ብታሕቲ ከሎ ኩላትኩም ሰባት ሊንክ የሎ ትብሉና ኣለኹም እሞ እሱ መልሱ ኮምፒውተር ኣፍልጦኹም ኣጠቓቕማኹም ድሩት ከይከውን ቁሩብ ናይ ኮምፒውተር ኣጠቓቕማ ከዓ ምርኣይ ከዓ ኣብቲ ዩትዩብ ከድሊ እዩ። ምኽንያቱ ሊንክ ብታሕቲ ቆሚጥናዮ ከለና ንነፍሲ ወከፍ ሰብ እንዳኸድና እቲ ሊንክ ኣብኡ ክንገብረሉ ኣሸጋሪ ስለ ዝኾነ እቲ ሊንክ ኣብኡ ጌርናዮ ከለና ኣበይ ኣሎ ተሲኢንኩሞ ኣብ ከባቢኹም ዘለዉ ሊንክ ኣለዉ ብልለዎ እሞ ቤሎ በልዎ መሰርኣይኹም ክትፈልጥዋ ኢኹም። ምኽንያቱ እቲ ሊንክ ኣብ ትሕቲ እቲ ቪድዮ ኣብኡ እዩ ዝኸውን። ነፍሲ ወከፍ ሰብ ግን ናብ ታሕቲ ኸይዱ እቲ ሊንክ ባስዶ ድለይ እንተኢሉ ንዕኡ ቀቀዲሕካ ምስጋድ ማለት እዩ። ሕጂ ኣብዚ ንገብሮ ዘለና ባዕሉ ግዜ በሊዕ እዩ። እሱ ጌርካ ከተበቅዖ ከለኻ ከዓ ነቲ ሊንክ ምስኣን ከዓ ቁሩብ ኣሸጋሪ እዩ። እዚ መባእታዊ ኣፍልጦ እንታይ ኣበይ ኣሎ ናይ ምርካብ ስለ ዝኾነ ኣብ ከባቢኹም ዘሎ ናይ ኮምፒውተር ኮርሳት ዲገለ ብጉሩብ ኬድኩም እዚ እውን ምርኣይ ከድሊ እምበር ንኹሉ ነቲ ሓበሬታ ኣብፂሕካስ ተመሊስካ ከዓ ከመይ ጌርካ ናብቲ ሓበሬታ በፅሕ ከተርእየሉ ትኽእል ኣጋጣሚ ክተኽእሎን ስለ ዘየለ እዚኣ ድሕሪ ምባል ቁሩብ ፈትሹ፣ ፈቲሽኩም ክትረኽብዎ ክትመሃርዎ ከዓ ምፍታን ከድሊ እዩ። ናብቲ ርእስቲ ምስ ንመፅእ፣ እቲ ዝዓበየ ወይ ዝበዝሐ ሪስክ ዝህሉ ናብዞም ዝስዕቡ ግሩፕ እዮም ይብል። እቲ ቀዳማይ ኣቆልዑት፣ ካብ 2 ስጋዕ 3 ወርሒ ንታሕቲ ዝኾነ ዕድሚኦም ዝያዳ በዚ RS ቫይረስ ይጥቅዑ። ካልእ ትሕቲ 1 ዓመት ኮይኑ እቲ ቆልዓ እሞ ከዓኒ 5 ሰሙን ወይ ካብኡ ንላዕሊ ኣቐዲሙ ቅድሚ እቲ ክውለዶ ዝግባእ ዝተወልደ እንተኾይኑ፣ ቆልዓ ከዓኒ ትሕቲ 2 ዓመት ኮይኑ ክሮኒክ ከምዚ፣ ምሳኻ ዝቕፅል ሕማም፣ ክሮኒክ ሕማም ዘለዎ እንተኾይኑ ናይ ምትንፋስ ሽግር ዘለዎ ተነይሩ፣ ቆልዓ ትሕቲ 2 ዓመት ኮይኑ ናይ ልቢ ድኻም ዘለዎ እንተኾይኑ ወይ ናይ ልቢ ሕማም ነይርዎ እንተኾይኑ፣ ትሕቲ 2 ዓመት ኮይኑ ከዓ ናይ ኒውሮሎጂ ሕማም ነይርዎ እንተኾይኑ፣ እሞ ከዓ ሕፅረት ናይ ምክልኻል ሕፅረት ናይ ነፍሲ ዘለዎ እንተኾይኑ ከዓ ዝብል ኣሎ። እቲ ምልክታት ከዓ መብዛሕትኡ ናይዚ ቫይረስ እዚ ከም ናይ ሰዓል ዝመስል ኮይኑ ነፈጥፈጥ የብለካ፣ የስዕለካ፣ ከምኡ እውን ረስኒ ይገብር፣ ዓይንኻ የሳሕየካ፣ ካልእ እውን፣ ከምዚ ከተተንፍስ ከለኻ ከምዚ ፊስካ ነገር ፂፂፅ ዝብል ነገር ኣለዎ እዩ። ካልእ እቲ ሓገዝ ክትሓትት ከለኻ ከዓኒ ኣብ ደው ኢልካ ናብ ኤልቫ ክትኺ ሓበሬታ ክትረክብ ከም ትኽእል ትሕቲ 3 ወርሒ እንተኾይኖም እሞ፣ እቲ ናይ ምትንፋስ ሽግር ተለዎም ግን ቀልጢፍካ ወላ ናብ ኢመርጀንሲ ዲኻ ክትድውል፣ ናብ ኣኪት ዲኻ ክትድውል፣ ደው ኢልካ ክትሓትት ከም ትኽእል። ስጋ ሕጂ ኣብቲ መርበብ ሓበሬታ ወፂኡ ዘሎ ብክልተ ቋንቋ ሓገዝ ከም ዘሎ እዩ። ብዓረብ ወይ ብሶማል ከም ዘሎ ውፅኦም ኣለዉ። ብዛዕባኡ ብትግርኛ ኣሎ ድዩ የለን ክንሓትት ክንውከስ ኢልና ደው ኢልና ነርና። ሓበሬታ ስለ ዘይረኸብና ኣብ ቀጻሊ ብዛዕባኡ ብትግርኛ እንተሎ ሓበሬታ ክንህብ ኢና። እዚ ግን ኣቲኻ ኣብቲ ዌብሳይት ኣንቢብካ ካበይ እንታይ ክትረክብ ትኽእል፣ ኣነ ባዕለይ ከ እንታይ ክገብር ይኽእል ንዝብል ሓበሬታ ሂቦም ኣለዉ። ቀዳማይ ናይ ኣፍንጫ እንተተዓቢሱ ኣብኡ ዝነጥብ ንዕኡ ዝወሃብ ዝፊፍ ዝብል ክትጥቀም ትኽእል ይብል። ካልእ እውን ዝተፈላለየ ምኽንያታት፣ ነቲ ቆልዓ፣ ዝያዳ መግቢ ክትቦ ምፍታን፣ ክበልዕ ምግባር፣ ክሰቲ ከም ዘለዎ፣ ዓይኒ ናይቲ ቆልዓ ምሕጻብ ብቐጻሊ፣ ናይ ፌቨር ከዓ ንመድሃኒት ክትህቦ፣ እዚ እንተደይ ኮይኑ ከዓ ናብ ኤልቫ ክትኺ ደው ኢልካ ክትሓትት ከም ዘለካን ብኸመይ መንገዲ ነዚ ነገር ከዓ፣ ሓገዝ ክትረኽበሉ ከም ትኽእል ብዝርዝር ከምቲ ንብሎ ኩሉ ሻዕ ኣብ ሊንክ ከነስፍሮ ኢና ኣብ ታሕቲ ብኡ ኣቲኹም ክትርእይዎ። ነዚ ዝምልከት ብትግርኛ ዘሎ ሓበሬታ እንተሎ ነቶም ናይ ሄልሶ ኮሚኒካቶርስ፣ ሄልሶ ኢንፎርማቶርስ ኣለውና ኣሕዋት ኣሓት ንዕኦም ተወኪስና ከዓ ዝያዳ ሓበሬታ ብዛዕባ እዚ ክንህብ ከምቲ ልሙድ ከዓ ኣብ ቀጻሊ እዚ መደባትና ንሓስቦ ዘለና ዶካትር ኣብዚ ምፂኻ ናይ ምሕታት መደብ ኣብኡ ከዓ ብዛዕባ እዝን ምስኡ ተተሓሒዙ ዝኸይድ ጥዕናዊ ነገራት ከነቕርብ ኣብ መስርሕ ኢና ዘለና። ኣብ ቀረባ ግዜ ብዝበለጸ ብዝሰፍሐ ኣነ ብዝመፅአ ደይኮንኩ ክኢላታት ኣብዚ እንዳምጻኹ ምስኦም እንዳተወከስና ዝያዳ ክትሓትሉ ትኽእሉ ኩነታት ንምፍጣር ኣብ ትሕተ ቅርጻዊ ምድላዋት ኢና ዘለና። ተስፋ ገብር ከዓኒ ኣብ ሓፂር ግዜ፣ ብዝበለጸ፣ ክንምለሰኩም። ንሎሚ ግን እዚ ድሕሪ ምባል ኣብ ዝቕጽል ሰሙን ብሰላም የራኽበና ኢለ ክፍለየኩም እየ። ሰላም ቅንያት።